سلامات كرات تخاتلتنا إز channel كما يكأنيهم لومون كم وترو بحدش تاريخ مزينا لنا أتلومي حزنا مزينا زلنا فيلم بتقابن تنكاغن استسرحة ناي ألماس سرقي دعريو السعب ناي حنا مفداين مجوين كم أون أمانغو فغربون قديتان زلو ناي موتن سكياتن زرقيو سرقتي سليا كم أون حادقنيا مافياتات تستحال خلو دراما خنرئيكم إنا أبز channelنا عالم لخاو فيلمتات بوانقا تقرينيا بنتصرن بزيادة الزناقع الملكة تترجمو زغروالو channelيو سلازي مسانا تصنحون نعدمكم حدشين تخوينكم دما كابزون بلوزات سرحتنا نخطريو سابسكرايب بمقوار بيت سرناخونو إذا فيلم زجمر نتدميق ناي لوس أنجلس كتمان نتوزلو هيوتن النارين نايو أنتوني فيدن حاو مايلسن زمرحوو بليح كجلة سراغتي بتنقاقن بلكعن أو تحت زلالوتين كساسو نفس وكف أوال تكجلة ننوعلو قدلوو مجمريا داريان تومن نايت حالاو تخرت بمسحب نبد بانكياتو أنتونين مشارختون دما تلمام نمتقوار ناوشتهن سياتو ناوز مسؤولوك عند علامة أتوم مليونات دولار كم زوصو زربلهم مستيراوي تسلمت ألمازات زحزة لعل حلواز قبرلو صندوقيو أتوم قجلة بزقر مقاطامي إن تحاجة زخعة نتني ألارم سيستم يدفعوه نتوم من كسر قاسم زقوات صارو سنسراتون بتبعي حلفوهم أما نجوزي مسون فالت سو مالت بزعوات خكاية زنحة ناي الماستركي ززارو ناي ما في أولاد زجورو زنورو ناي سلك علال بزأمونا زكاتل تايواناوي ناي سليا بعل مزيو سو ناي هاكينج مستارحتاتو بمتقام بزعوات سرحيت وستانا حبريتا يكب بخالي قز دما اتوم ناي سرقو جلة حزيون أوش تتنسا خوينو من ريقم أنتوني نتوم ألمازات بعوات مسارغة نغيت حازو أو كلتا جلة تمغيلهم نكهاد محساب يغرب مونياتو اتوم حدا جلة تتحازوكا اتوم حدا جلة نمملات كمتشب انتان أو ساعات حيلتات سألتا نتنسا كابوان كلو نساتهم دما أو كلتا جلة ويغوينم نيباور من قدياتومو بغلتا أنفتي خدو أنتونين داريان أحانتن حالفت زنارت بابور بمدياب كملتو يقلو مايلسكن بزوح كير حقه بسو يتحاز سو دما نتوم استسارغو ألمازات نغهوي حاتو أنتوني ناقزو تمليسو كابتوم سرقوم ألمازات حانتي نمذكرتا نتازفكرا قوالو كم هي بيهبا سأنيحوم اتوم سرقتي نتزرخوون مكففالي الرخو مايلسكن اتزحزن ورحيزو اللومي بدزق حدا تشايناو ساب أم من قد سأنيحو كم زحازون نتا ألماز زحازة بورساون كم زوسللون ينقرم أما نقوزي ياولينغ ستوعالة سواي نتزي حقاو نقدن مقوار نامت أنريو أنتوني دما كترات أرسلز جمرة ناب عركو أرشي بمخاد حدا كابتوم ألمازات نخمر مريهو كواد سخبلن كاللخعة سو يقات مومو نتوم ألمازات نخارك ويحاتو سو بتعمق اللبيلو سلزحاتتو أنتونيا مجمرة عشش كولو يدالي نيرو دحارجن اتوم ألمازات ترى ألمازات كم زيكونو كابسو يردا نساتهم بملكة ألماز تسرحو بلاتونيوم زمسرتهم ناي نيكولار مسارحتاتيوم باين دبت ياولينغ ناو أنتوني دول قالوا بسلام كملس دلين دحر كوينو نتوم ألمازات حيزون خمت زاوني إززو أنتوني تجأنيقون تسفى غريزون كوغوين كلو بزي تفلت عدقات هاداني جمرلو نسو دما بحركة العائلون تدفافيون متصاودا يقورلو من يمكتومن إذا دما نبرتو عقجتي مرح نوح توعيسهم نسهم كشنفوا مسولو أموداتا أو وسانة ساعات سو نا أنتوني نمدحاني متزق كلت يوم كوينمون نتوم زكاة الوم زنور سوات بزقبا يباسوهم أموداتاون نسهم شنفتي خونو قندما بسلام ترقاقعهم كواد سخول غعا أغلوات متيوم دادحر يوم يقايوهم دحار بطبعو ناوشت مكينا كمزاتو مسقورو قرو عرفتي رخو بدحرزي أنتوني قالوا بمن كم استجويت نبفلات قريتو سلستسا نسو بحالة كوينو نبيت معسرتي خيد عبد بيت معسرتي حدا نايما في حلقة سلزنبرة نعو كرخو يوم كيلو إذا سابزي كأن مبعصهم مس أنتوني نايك أروا بشارختي إنيرو حزوين مستني حلقة حقازيو ويدما يمانا إيدو زخوان سب قطع عزملو كنتاتي فتر سو نتخونتاتي كواترو قندما زرب حواري تخير خوخ عوازو صانيحهم سون أرشين توسخ حواريتان مركب نحدا مستيراو بوتا يخدو إذا مستيراو بوتا سبات أحد إن تعزيهم قاس زكايدو لبوتايو
ኣፍ ደገ ኸዓ እቲ ዝሕሉ ዝነበረ ሰብ ንሱ ምስ ረኣዮ ሕጊ ትፈልጥን ዲኻ ጋሻ ኮ ይፍቀድን ኢሉ ይነግሮ። ሽዑ ኣርቺ ድማ ጋሻ ኣይኮነን ክበኣስ መፅዩ ዝብል ምላሽ ይህቦ። እዚ ኩሉ ዝፍጠር ዘሎ ተዳልዮሙሉ ዘይኮኑስ ኣጋጣሚኡ ዝረኽብዎ ነገር እዩ ነይሩ። እሱ እውን ከይተፀበዮ ቁፅሪ 12 ተዋሂብዎ ናብ ውሽጢ ይኣቲ። ቁሩ ፀኒሑ ኸዓ ቁፅሪ 12 ናብቲ መባእሲ ሜዳ ንኽኣቲ ይፅዋዕ። ኣብ መጀመርያ እሱ ተረጋጊዑ ኣነ ክበኣስ ኣይኮንኩን መፅየ ብምባል ነቲ ፃውዒት ክነፅቦ ይሞክር። እቲ ብማይክ ዝንገር ዝነበረ ዘረባ ግን ቁፅሪ 8 ምስ ቁፅሪ 12 ንኽጋጠሙ ይእዝዝ። እሱ ሕዚ እውን ናብቲ ውሽጢ ሓፂን ኣትዩ ሓሳቡ ከይቀየረ ኣነ ክቃለስ ኣይደልን ንስኻ ተዓዊትካ ኢሉ ነቲ መጋጥምቱ ከምኡ ኢሉ ነጊርዎ ክወፅእ ይፍትን። ይኹን እምበር ሕዚ እውን ብቐሊሉ እሺ ክብልዎ ስለ ዘይከኣሉ ኣገዲዶም ናብ ውሽጢ ክምለስ ይገብሩ እሞ ብብርቱዕ ግብረ መልሲ ነቲ መቓልስቱ ብሓይሊ ይምክቶ። እሱ ንዕኡ ስዒሩ ብቻ የቋረፀን ካልኦት ሰባት በብሓደ ክመፅዎን ከለው ንዕኦምን ንኩሎም ይስዕሮም። እሱ ከምዚ ዓይነት ባሲ ኣብ ውሽጢ ኮይኑ ክሕልፍ እንከሎ እቶም ብደገ ዝነበሩ ደገፍቱ ተዓዘብትን ብጭብጨባ ደገፎም ይገልጹ። ኣርቺ ድማ $5,000 እናመደበ ንሱ ከሸንፍ እዩ ንሱ ዓርከ እዩ ብምባል ይወራረድ። እሱ ነቶም ኣብ ዙርይኡ ዝነበሩ ሰባት ብቐሊሉ እናሰዓሮም ወላ እኳ እንተነበረ ኣብ መወዳእታ ግና ሓደ ቀይሕ ቲሸርት ዝገበረ ወዲ ይመጾ። እናደጋገመ ኢዱን እግሩን ይሰደሉ። እቲ ቀይሕ ቲሸርት ዝገበረ ወዲ ግና ናይ ሱ ውቅዒት ምንም ኣይመሰሎን። እሱ ንዕኡ ንምውቃዕ ብእግሩ ክሰደሉ እንከሎ እቲ ወዲ ብእግሩ ሒዙ ኣብ ዙርያ ይዝከርክሮ። ነገር ግን ሱ ሕዚ እውን ተስፋ ኣይቆረፀን። ብዝኸኣሎ ጉልበት ይበኣሰሎ። እቶም ካልኦት ተኣኪቦም ክመፅዎ እንከለው እቲ ሓፂን ፈሪሱ እንከሎካ ንሱ ግና ምበኣሱ ይቕፅል። ኣብ መወዳእታ ከዓ ንኹሎም ኣሸኒፉ ተዓዋታይ ይኸውን። እቲ ግጥም ምስ ተወድአ እሱ ነቲ ኣርቺ ዘሸነፈ ቅርሺ ኣብ ኢዱ ሒዝዎ ይርኢ። ለካ ንሱ ከሸንፍ ኢሉ ካብቲ መወራረዲ ንምርባሕ እውን ኢሉ ብመደብ ናብቲ ቃልሲ ከም ዘእተወ ይፈልጥ። ሽዑ እሱ ተናዲዱ እናጠመቶ እንከሎ ኣርቺ ግና ሓደ ክሓትዎ ዝግባእ ሰብ ከም ዘሎ እናሓበረ ብፍጥነት ካብቲ ቦታ ይሃድም። ብኻሊእ ገጽ ድማ ያኦሊንግ ናብቲ ቤት ማእሰርቲ ዘሎ ናይ ማፍያ ሓለቓ ክበፅሖ ይኸይድ። ንሱ ብዛዕቶም ዝተሰረቑ ኣልማዛት ሓበሬታ ክህልዎ ይኽእል ኢሉ ስለ ዝገመተ እዩ ንዕኡ ክረኽቦ ኸይዱ። ነገር ግን ያኦሊንግ ደጋጊሙ ሕቶታት እንትሓተቱ እኳ እቲ ሓለቓ ማፍያታት ምንም ዝረብሕ ሓበሬታ ክህቦ ኣይከኣለን። ያኦሊንግ ሕዚ እውን ትዕግስቲ ገይሩ እናደጋገመ ብዛዕቶም ኣልማዛት ሓደ ነገር ንክነግሮ ይሓትት። ኣብ መወዳእታ ትዕግስቱ ምስ ተወድአ ግና እቲ ጉዳይ ብሓይሊ ክፈትሖ ይጅምር። መጀመርያ ናብ መሬት ወዲቑ ብእግሩ ይረግጾ። ድሓር ከዓ ከም ዘይፍለጥ ገይሩ ንዕኡ ይቐትሎ። ያኦሊንግ ንዕኡ ብቻ ቀቲሉ ሕዚ እውን የብቅዐን። ምንም ዓይነት ኣሰር ኣብኡ ክተርፍ ስለ ዘይደለየ ነቲ ሓላዊ እውን ይቐቲልዎ ኸይዱ። ኣብ መንጎዚ ኣንቶኒን ሱም ብሓደ ኮይኖም ናብቲ ኣንቶኒ እቶም ኣልማዛት ሓቢኡሉ ዝነበረ ምስጢራዊ ቦታ ይኸዱ። ግን ድማ ምስ በፅሑ ዝፀንሖም ነገር ካሊእ እዩ ነይሩ። እቲ ቦታ ብጣዕሚ ተባላሽን ተፈሓሒሩን እዩ ዘሎ። ኣንቶኒ ከምኡ ገይሩ ከም ዘይገደፎ ርግፀኛ እዩ ነይሩ። ስለዚ ዝኾነ ሰብ ብድሕሪኡ መፂኡ ነቶም ኣልማዝ ንምፍታሽ ሞኪሩ ነይሩ ማለት እዩ። ነቲ ክፍሊ ዝነበረ ፋውንቴን ከም መረዳእታ ገይሮም ክሪእዎ እንከለዉ ከዓ እቲ ናብኡ ዝመፀ ሰብ ያኦሊንግ ከም ዝነበረ ርግፀኛታት ይኾኑ። ኩራት ኣልማዝ ገይሩ ሓደ ዓብዪ ጥፍኣት ስርሒት ክገብር ይሓስብ እዩ ዘሎ። ምክንያቱ ንሱ እውን ብዛዕቶም ኣልማዛት ዘሎ ምስጢር ይፈልጡ እዩ። ተራ ኣልማዝ ከም ዘይኮነን ጉድኣት ከብዝሑ ዝኽእሉ ኣማን ከም ዝኾኑን እውን ተረዲእዎ እዩ ዘሎ። ድሓር ኣብ ሓደ ምሕቢ ቦትኡ ኮይኑ ካብቶም ኣልማዛት ኣብ ሓደ ገይሩ ኣብ ሓደ መሳርሒ ክፍትኖ እንከሎ ብጣዕሚ ደስ በሃሊ ውፅኢት ይረክብ። ናይቲ ክቡር እምኒ ሓይሊ ካብቲ ንሱ ዝተፀበዮ ንላዕሊ እውን ይኸውን። ብኻሊእ ገጽ ኣብ ናይ ኣንቶኒ ገዛ ድማ ንሱን ጉጅሉን ተጨኒቖም ተወሳኺ ሓበሬታ ንምርካብ ኩሉ ነገራት ይፍትሹ ኣለዉ። እሱ ድማ ምስ ላዕለዎት ሓለቕኡ ብስልኪ ይዘራረብ ኣሎ። ኣብቲ መጮዊ ቦታ ጓሉ ንኣንቶኒ ካብታ ተዓፅያትላ ዝነበረት መኪና ንምህዳም ትፅዕረላ። ንመውፅኢ ክኾና ዝኽእል ዝኾነ ነገር ንኣለሸት እንከላ ከዓ ሓንቲ ስልኪ ትረክብ። ብህፁፅ ናብ ኣቦኣ ደው ኢላ መፂኡ ንኸድሕና ትምሕፀኖ። እቲ ዘላቶ ቦታ ንምግላፅ እናተቓለሰት እንከላ ከዓ ቆፃል መብራህትታትን ወናብርን ጥራይ ትርኢ ከም ዘላ ነገረቶ። እቲ ቦታ ዓብዪ መኽዘን እዩ ዝመስል። ግን ድማ ኣበይ እንታይ ንዝብል ተወሳኽቲ ነገራት ከዓ ምንም ትፈልጦ ነገር የብለን። እቲ ውሽጢ ክፍሊ እኳ ብዥና በለ ኩሉ ነገር ብግልፂ ይረኣያ የለን። ኣብ ከምዚ ዓይነት ኩነታት ኮይና ዝያዳ ዝርዝር ክትቦ ምስ ጀመረት ግና እቲ ስልኪ ብሃንደበት ይጠፍእ። ኣንቶኒ ተረቢሹን ተጨኒቑን ጓሉ ክትእሰረሉ ትኽእል ቦታታት ንምግማት ንጉጅሉ ይእክቦም። ኣርቺ ኣብ ሓደ ቦታ ኣብ ውሽጢ ሓደ ሰዓት ጥራሕ 7 ናይ ውልቀ ሄሊኮፕተራት ከም ዝዓለዋ ይሕብር።
እዚ ድማ ምልክት ሓደጋ ይኸውን ኩነታት እናረሰነ ክኸይድ እንከሎ ኣርቺ ወሳኒ ሓበሬታ ይረክብ የኦሊንክ ነቶም ጸለምቲ ኣልማዛት ንሓደ ናይ ማእኸላይ ምብራቕ ናይ ኣጽዋር ትካል ክሸጠሎም እዩ ዝሓስብ ዘሎ ንጓሉን ምድሓን ቆሪጹ ተላዒሉ ዘሎ ኣንቶኒ ኸዓ ጉጅልኡ ነቲ ናይ ሃኪንግ ምምራሕ መኪናን ውግእ ክእለቶምን ብምጥማር ንሓደ ናይ መወዳእታ ስርሒት ይተሓባበሩ እቲ ኣርቺ ዝረኸበ ሓበሬታ ትኽክል ኮይኑ የኦሊንግ ኣብ ውሽጢ እቲ መኽዘን ነቶም ኣልማዛት ብጨረታ ክሸጦም ይጅምር እቶም ገዛእቲ ድማ ብዙሕ መጠን ቅርሺ ንምኽፋል ተዳልዮም ይጽበዩ ኣብዚ ኣዝዩ ሓደገኛ ኩነታት እንከለው ሄሊኮፕተራት ኣብ ልዕሊ እቲ መኽዘን እናነፈራ ድምፂ ይሰምዑ ናይ የኦሊንግ ሰባት እውን ተቐሪቦም ስለ ዝነበሩ ኣብ ናይ ኣንቶኒ ጉጅለ ተኹሲ ይኸፍቱ ሽዑ እቲ ቦታ ናብ ናይ ኩናት ሜዳ ይቕየር ምስቶም ጉጅለ ማእኸል ኣንቶኒ ኣሎ ኣንቶኒ ድማ ልዕሊ ኩሉ ሓንቲ ዓላማ ብቻ እያ ዘለቶ ንሱ እውን ንጓሉ ምድሓን ሕዚ ኣብ ኩሉ ቦታታት ንጓሉ እናኣለሻ እንከሎ ሓደ ሰብ ሒዝዋ ይርያ ሽዑ ብፍጥነት ናጎየ ምስኡ ኸይዱ ባእሲ ይኸፍት ኣብ መንጎኦም ንኢድ ንኢድ ተታሒዞም ከዓ ከቢድ ቃልሲ ይገብሩ ድሕሪ ነዊሕ ባእሲ ኣንቶኒ ኣሸናፊ ይኸውን እሞ ዝተጋገየት ቆልዓ ኢኻ ወሲድካ ብርግጽ ድማ ምስ ዝተጋገየ ኣቦይኻ ከዓ ገጢምካ ኢሉ ቀሊዱሉ ይኸይድ ካብ ናይ ኣንቶኒ ጉጅለ ዝኾነት ሓንቲ ጓል እውን ምስ ናይ የኦሊንግ ጉጅለ ዝኾነት ጓል ነንባዕለን ይበኣሳ ንሰን እውን በብሓደ ተተሓሒዘን ንነዊሕ ሰዓታት ክበኣሳ ምስ ጸንሓ ኣብ መወዳእታ እታ ናይ ኣንቶኒ ጉጅለ ብናይ ባዕላ ሽጉጥ ተኩሳ ትቐትላ ብኻሊእ ገጽ ድማ የኦሊንግ ኣብ ዝግርግር ማእኸል ንሱ ተሓቢኡ ከምልጥ ይሙክር ግን ድማ እሱ ቀዲሙ ይርዮ እሞ ናጎየ ኸይዱ የርክቦ የኦሊንግ ናብታ ናይ ግሊ ሄሊኮፕተር ኣትዩ እዩ ከምልጥ እናሓሰበ ነይሩ እሱ ግና ተስፋ ብዘይምቑራጽ ኣብታ ኣውሮፕላን ተንጠልጢሉ ምስኡ ክበኣስ ይሙክር ኣሎ ነዊሕ ጽዒሩ ግን ድማ ከም ዝሓሰበ ቀሊል ኣይነበረን ንሱ ናብ መሬት ወዲቑ እውን ንሱ ብታ ኣውሮፕላን ንኽከይድ ይሙክር ግን ድማ ብዙሕ ከይተጓዓዘ ኣርቺ ኣብ መሬት ኮይኑ ብትኸቢድ መሳርሒ ነታ ኣውሮፕላን ይቃጽላ እታ የኦሊንግ ዝነበረ ኣውሮፕላን ምስ ተቓጸለት የኦሊንግ ዓርሱ ንምድሓን ናብ መሬት ይወርድ ሕዚ ምሱ ገጽ ንገጽ ይራኸቡ ክልቲኦም ጽቡቕ ናይ ካራቴ ክእለት ስለ ዝነበሮም ንምስዕዓሮም ቀሊል ኣይነበረን ግን ነዊሕ ምስ ተብኣሱ እሱ የሸንፍ እሞ ንየኦሊንግ ቀቲሉ ነቲ ጅቡእ ዝነበረ ኣልማዛት ከዓ ሒዝዎ ይኸይድ ኣብ መወዳእታ እዚ ፊልም ናይ የኦሊንግ ጉጅለ ተሸናፊ ይኸውን እሱን ኣዕርኽቱን ድማ ሰዓርቲ ይኾኑ ኣንቶኒ ንጓሉ ረኺቡ ካብቲ ዝነበረቶም ኣሰርቲ የውፅኣ ኩላቶም ከዓ ካብቲ ብሓዊ ዝተውሓጠ መኽዘን እናወፁ እንከለዉ ኣንቶኒ ዓብዪ ናይ ስምዒት ዕረፍቲ ይስምዖ እሱ እቶም ዝተለኣኸሎም ዓላማን ካብ የኦሊንግ ዝወሰዶም ኣልማዛትን ንሰበ ስልጣናት ንምርካብ ውሑሳት ይገብሮም ኣንቶኒን ጉጅልኡን ድማ ናብታ ቀደሞም ዝነብሩላ ዝነበሩ ከተማ ተኣኪቦም ብሓባር ኮይኖም ይኣትዉ እቲ ናይ ቀደም ገበናዊ ህይወቶም ንመጻኢ ህይወት እንተኸጋጥሞም ከም ዝኽእል ተዘይተፈለጠ እኳ ኣብ መንጎኦም ዘሎ ናይ ሕሕድ ምትእስሳር ግን ዘይብታኽ ኮይኑ ይቕጽል ንኣንቶኒ እታ ህይወቱ ብጣዕሚ ወሳኒት ዝኾነት ጓሉ ክትሓዝ ከላ እኳ ብቐረባ ዝበጽሑሉ እቶም ኣዕርኽቱን ናይሱ ጉጅለን እዮም ነይሮም ነዚ ከዓ ንኹሉ ግዜ ዘይርስዖ ኣብ ልቡ ዕለታት ጽሒፎምሉ ይኸዱ እቲ ፊልም ኣብዚ ይውዳእ ክሳብ መወዳእታ ምሳይ ስለ ዝጸናሕኹም ብጣዕሚ የመስግን እንድሕር ክሳብ መወዳእታ ጸኒሖም ፈቲኹምዎ ከም ዝኾንኩም እየ ዝሓስብ እሞ እዚ ቪድዮ ላይክ ብምግባር ሓደሽቲ እንተኾንኩም ድማ ከምዚኦም ዝበሉ ቪድዮታት መዓልታዊ ንምርካብ ቻናልና ሳብስክራይብ ምግባር ኣይትረስዑ ኢኹም ክሳብ ኣብ ቀጻሊ ቪድዮ ንራኸብ ከዓ ሰላም ጽንሑ